ዜና ብዝርዝር። ባይቶ ዞባ ማእከል ሓያል ቁጠባ ብልዑል ኣፍራይነት ብዝብል ቴማ ብ17 ለካቲት መበል 16 ስሩዕ ኣኼባኡ ኣቃኒዖም። ኣቦ ወንበር ባይቶ ኣቶ ኣብርሃም ሰመረ ኣብ ዘቕረቦ ጸብጻብ፣ ኣብ 2016 ዝተወጠኑ መደባት ብውህደት ኩለን ኣካላቱ ብዓወት ከም ተተግበሩ ጠቒሱ፣ ኣብ ኣኼባታት ባይቶ ከም ለበዋ ክሓልፉ ዝጸንሑ ጠለባት ህዝቢ በብመድረኽን ቀዳምነታቶምን ምላሽ ይረኽቡ ከም ዘለዉ ገሊጹ። ሕዛእትን ኣግራብን ንምዕቃብ ጽኑዕ ሓለዋን ምክትታልን ይግበር እኳ እንተኾነ፣ ብዘይ ሓላፍነታውያን ሰባት ሓሓሊፉ ዝረአ ብርሰት ኣግራብን ምድፋር ሕዛእትን ንምግታእ ዝካየድ ጻዕርታት ክሕይል ብምዝኽኻር ድማ፣ ንሰብን ጥሪትን ዘገልግላ ዲጋታትን ራህያታትን ግቡእ ክንክን ክግበረለን፣ ስርሓት ምልማዕ ጀራዲን ድማ ብዝለዓለ ክስርሓሉ ተላብዮም። ኣስዒቡ ኣቶ ኣብርሃም፣ ዝበዝሕ ህዝቢ ገጠር ቀረብ ጽሩይ ዝስተ ማይ ክረክብ ምብቅዑ፣ መርኣያ ናይቲ ንርሑቕ ገጠራት ዝወሃብ ቆላሕታ ምዃኑ ብምጥቃስ፣ ቀረብ ጽሩይ ዝስተ ማይ ከተማ ኣስመራ ንምፍታሕ፣ ከምኡውን ምሕደራ ማይ ዘከፋፍላ ቦጣት ንምውርጻጽ ቀጻሊ ጻዕሪ ይካየድ ከም ዘሎ ኣብሪሆም። ባይቶ ንቀረብ ዘቤታዊ ጸዓት፣ ኣገልግሎት መጓዓዝያን መራኸቢታትን፣ ምግታእ ዘይሕጋዊ ንግዲ፣ ምዕቃብ ጽሬት ከተማ፣ ምድንፋዕ ስፖርታዊ ንጥፈታትን ካልኦት ዛዕባታትን ብዝምልከት ብዕምቆት ዘትዮም። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣብ ዘስምዖ ቃል፣ ውሽጣዊ ሰላምናን ርግኣትናን መሰረት ክንበጽሖ እንደሊ ልምዓት ምዃኑ ጠቒሱ፣ ብዝሓየለ ንምኹስኳሱን ንምዕቃቡን ነፍሲ ወከፍ ነባሪ ተርኡ ከዕዝዝ ኣዘኻኺሩ። ኣብቲ ኣኼባ፣ ኣቦ ወንበር ህግደፍ ዞባ ማእከል ኣቶ ዮሱፍ ሳይቕ፣ ወኪል ሚኒስትሪ ዞባዊ ምምሕዳር፣ ፈጸምቲ ኣካላት ዞባ፣ ኣመሓደርቲ ንኡስ ዞባታት፣ ወከልቲ ህዝባውያን ማሕበራትን ካልኦትን ተረኺቦም ነይሮም። ሞያን ፍልጠትን ዝዓጠቐ መንእሰይ ምምልማል ሓደ ካብቲ ብመንግስቲ ልዑል ጠመተ ተዋሂቡ ክስርሓሉ ዝጸንሐ መደባት ልምዓት እዩ። ሳዋ ድማ ኣብዚ ገዚፍ ሃገራዊ ወፍሪ ልዑል ተራ እዩ ዘለዋ። ትማሊ ቀዳም ዝተመረቑ ኣባላት መበል 30 ዙርያ ሃገራዊ ኣገልግሎት ዝኾኑ ተምሃሮ ኣብያተ ትምህርቲ ስነ ኪነት ድማ መቐጸልታ ናይቶም ዝሓለፉ ዙርያታት እዮም። ወኪል ኤሪና ኣካል መብርሃቱ ንዝለኣኾ ጸብጻብ ሊድያ ተኽለማርያም ከተቕርቦ እያ። እዚ ንዕዘቦ ዘለና ወታደራዊ ሰልፊ መባእታ ሰልፊ። ንሽዱሽተ ኣዋርሕ ግቡእ ወተሃደራዊ ታዕሊም ክወስዱ ዝጸንሑ 1460 ኣባላት መበል 30 ዙርያ ሃገራዊ ኣገልግሎት ተምሃሮ ኣብያተ ትምህርቲ ስነ ኪነት ተመሪቖም። ኣብቲ ስነ ስርዓት ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ እቶም ካብ ሸውዓተ ናይ ሞያ ኣብያተ ትምህርቲ ዝተዋጽኡ 689 ደቂ ኣንስትዮ ዝርከብኦም ምሩቓት፣ ንዝተዋህቦም ወተሃደራዊ፣ ፖለቲካውን ኣካላውን ስልጠናታት ብዝግባእ ከም ዝተኸታተልዎ ጠቒሱ፣ ንዘጥረይዎ ብቕዓት ብሓፈሻ፣ ደቂ ኣንስትዮ ንዘርኣይኦ ተሳታፍነት ድማ ብፍላይ ሞጊሶም። ተመረቕቲ ኣብዚ ሽዱሽተ ወርሒ ምሳና ዝጸንሑሉ ግዜ ዝተዋህቦም ስልጠና ፍልይ ዝበለ ካብቶም ቅድሚኦም ዝጸንሑ ዙርያታት እዩ። እዚ ድማ ኣካላዊ ብቕዓቶም፣ ተጻዋርነቶም ማእከል ዝገበረ ፈታኒ ወተሃደራዊ ስልጠና እዩ ተዋሂብዎም። እዚ ኸኣ ድልዱል ኣካላዊ ብቕዓት፣ ተጻዋርነትን ክህልዎም ብድምር 440 ኪሎ ሜተር ተጓዒዞም እዮም። ውጽኢቱ ኸኣ ዘዕግብ ከም ዝነበረ ብግብሪ ተራእዩ ኣሎ። ኣብዚ ብፍሉይ ዝግለጽ እንተሎ፣ እቲ ዝወጸ መደብ ስልጠና ብዓይነት ይኹን ብግዜ ንኽልቲኡ ጾታ ማዕረ ዘሳትፍ ስለ ዝነበረ፣ ደቂ ኣንስትዮ ዘርኣየኦ ሓያል ሓቦን ኒሕን ክምስገና ይግብአን። ኣብቲ ተምሃሮ ቤት ትምህርቲ ዋርሳይ ይከኣሎ ሳዋን ሰልጠንቲ ማእከል ሞያዊ ስልጠናታትን ዝተረኸብሉ ስነ ስርዓት፣ ብተመረቕቲ ዝተዳለወ ወተሃደራዊ ሰልፍን ስልትን፣ ከምኡ እውን ስነ ጥበባዊ መሰናድኦታትን ንምርኢት ቀሪቦም። ኣንጊስካዮ ብማገርካ ዝኽብሪ፣ ድንግል ክብሪ ከም ሓወልቲ ነባሪ፣ ድንግል ክብሪ ከም ሓወልቲ ነባሪ። ኣብ ዝተኻየደ ውድድራት ንዝተዓወቱን ጸብለልታ ንዘርኣዩን ሰልጠንትን ኣሰልጠንትን ከምኡ እውን ኣሃዱታት ሽልማት ድሕሪ ምቕባል፣ ተመረቕቲ ቃለ ማሕላ ፈጺሞም። ኣነ ሃይሰም ሱሌማን ዑስማን። ኣነ ስኒት ስዩም ዘለለው። ተሳታፊ ሃገራዊ ኣገልግሎት። ተሳታፊት ሃገራዊ ኣገልግሎት። ንሃገረይ ኤርትራ ብምሉእ ዓቕመይ ከገልግላ። ንሃገረይ ኤርትራ ብምሉእ ዓቕመይ ከገልግላ። ካብ ኩሉ ጸቢብ ናይ ወገንን ሃይማኖትን ስምዒት ሓራ ብምዃን። ካብ ኩሉ ጸቢብ ናይ ወገንን ሃይማኖትን ስምዒት ሓራ ብምዃን። ንሓድነት ህዝቢ ኤርትራ ክሕሉን ከማዕብልን። ንሓድነት ህዝቢ ኤርትራ ክሕሉን ከማዕብልን። ንዕላማታት ሃገራዊ ኣገልግሎት ክሰርሕ። ንዕላማታት ሃገራዊ ኣገልግሎት ክሰርሕ። እሙን። እምንቲ። ጽኑዕ። ጽንዕቲ። ጻዕረኛ። ጻዕረኛ። ሓቀኛ፣ ሓቀኛ፣ ውፉይ ወራሲ ሕድሪ ጀጋኑ ስውኣትና ክኸውን፣ ውፍይቲ ወራሲት ሕድሪ ጀጋኑ ስውኣትና ክኸውን፣ ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ተኽለ ልብሱ ብወገኑ፣ ንተመረቕቲ ዮሃንኡ ድሕሪ ምግላጽ፣ ሃገር ኣብ ትጠልቦ መደባት ልምዓት ብትግሃት እጃሞም ከበርክቱ እምነት ህዝብን ሃገርን ምዃኑ ገሊጹ። መንግስቲ ብብቑዕ ሞያን ፍልጠትን ዝተሃንጸ መንእሰይ ንምፍራይን ንምምልማልን ዝገብሮ ዘሎ ገዚፍ ወፍሪ ውጽኢቱ ኣብ ባይታ ይረአ ከም ዘሎ ዝጠቐሰ ብሪጋደር ጀነራል ተኽለ ልብሱ፣ መንእሰያት ተኸፊቱሎም ንዘሎ ዕድላት ብግቡእ ክጥቀምሉን ኣርኣያ ዲሲፕሊንን ተወፋይነትን ክኾኑን ኣዘኻኺሩ። መንግስቲ ኤርትራ መንእሰይ ኣብ ህንጸት ሃገር ወሳንን ዳይናሚካዊ ሓይልን ምዃኑ ስለ ዝኣምን፣ ንምምዕባሉን ኣብ ምዕባለ ሃገርን ተርኡ ከዕዝዝን ብመንገዲ መደብ ሃገራዊ ኣገልግሎት ከቢድ ዕማም ኣሰላሲሉ እዩ። ናይዚ ውጽኢት ከኣ ክሳብ 30 ዙርያታትን ትሽዓተ ኮርሳት ማሞስን ክንበጽሕ ምኽኣልና ርዝነት ናይቲ ዘካየድናዮ ከቢድ ዕማም ምዃኑ የርእየና። ነዚ መንግስቲ ፈጢሩልና ዘሎ ዘይርከብ ዕድል ክንብለጸሉ፣ ፍቕሪ ስራሕን ዲሲፕሊንን ክንዓጥቕ፣ ሞያና ኣብ ጸቢብ ከይተሓጽረ ቀጻሊ ጻዕሪ ብምክያድ ናብ ዝለዓለ ደረጃ ክነብጽሖ ይላቦ። ናብ ካልእ ዜና ምስ እነብል፣ መባእታን ማእከላይን ደረጃ ቤት ትምህርቲ ሰልዓ ካብ ምምሕዳር እቲ ንኡስ ዞባን ኩባንያ ዕደና ዛራን ልዕሊ 100,000 ናቕፋ ዝግመት ናውቲ ትምህርቲ ብሓገዝ ረኺባ። እቲ ቦርሳታት፣ ጥራውዝቲ፣ ሕብርታት፣ ቢሮታት፣ መስተዪ ማይን ካልእን ዘጠቓልል ሓገዝ ድሮ ን322 ተምሃሮ ከም እተዓደለ ዝሓበረ ርእሰ መምህር እታ ቤት ትምህርቲ መምህር ዑስማን ዑመር፣ ተምሃሮ ብግቡእ ትምህርቶም ንኽከታተሉ ዘተባብዕ ምዃኑ ኣብሪሁ። እዚ ከምዚ ኢሉ እንከሎ፣ ካብ ከባቢታት ሓምበክታ፣ ገታዕ፣ ዴባሳታ፣ ሸርዒት፣ ሽሉል፣ ባድንን ለጊትን ዝመጹ 34 ተምሃሮ ብምምሕዳር ንኡስ ዞባ ሰልዓን ምምሕዳራት ከባቢቶምን ሓገዝ እናተገብረሎም ኣብ ቤት ትምህርቲ ሰልዓ ናይ ማእከላይ ደረጃ ትምህርቶም ይከታተሉ ከም ዘለዉ ተፈሊጡ። መረዳእታ ተምሃሮን ወለድን ኣብ ትምህርቲ እናበረኸ ይመጽእ ከም ዘሎ ዝሓበረ መምህር ዑስማን፣ መደብ ምጥርናፍ ዓድታት ክቀላጠፍ ኣዘኻኺሮም። ኣብ ንኡስ ዞባ ሰልዓ ክልተ መዋእለ ህጻናት፣ ሓሙሽተ ናይ መባእታን ክልተ ናይ ማእከላይ ደረጃን ኣብያተ ትምህርቲ ክህልዋ እንከለዋ፣ ብሰንኪ ዘይምጥርናፍ ዓድታት ግን ሸፈነ ትምህርቲ ኣብቲ ንኡስ ዞባ 50 ሚእታዊት ጥራይ ምዃኑ ተፈሊጡ። ኣብ ንኡስ ዞባ ጋላ ነፍሒ ኣብ ዝተኻየደ ገምጋም መስርሕ ምምሃርን ምስትምሃርን ንዝበለጸ ውጽኢት ተራ ወለድን መምህራንን ተምሃሮን ዝያዳ ክዓዝዝ ጻውዒት ቀሪቦም። ኣብቲ ብ16 ለካቲት ዝተኻየደ ኣኼባ፣ ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር ቴድሮስ ኣብርሃም፣ ኣብ ትግባረ ስርዓተ ትምህርቲ ዘለዉ ምዕባሌታትን ዘጋጥሙ ብድሆታትን ዝምልከት ዝርዝራዊ መብርሂ ኣቕሪቦም። ኣብቲ ንኡስ ዞባ ከጋጥም ዝጸንሐ ዋሕዲ መምህራን ኣብዚ እዋንዚ ምሉእ ብምሉእ ተማሊኡ ስለ ዘሎ፣ ኣብ ገለ ገለ ዓይነታት ትምህርቲ ዝረአ ዘሎ ትሑት ነጥቢ ንምምሕያሽ ብዕቱብ ክስራሕ ምዃኑ ድማ ኣብሪሆም። ተሳተፍቲ ብወገኖም፣ መስርሕ ምምሃርን ምስትምሃርን ንምዕዋት ዝኣረጉ መጻሕፍቲ ብሓደስቲ ክትክኡ፣ ዋሕዲ መጻሕፍቲ ፍታሕ ክናደየሉ፣ ሱፐርቫይዘራት ስርሖም ብግቡእ ክከታተሉ፣ ኣብ መንጎ ኮሚቴ ወለድን ተምሃሮን ዘሎ ርክባት ክዓዝዝ ተላብዮም። ኣብ መዛዘሚ እቲ ገምጋም፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ኣብዚ ዓለምና ብቴክኖሎጂ ትሕምበበሉ ዘላ እዋን፣ መንእሰያትና ድሕሪት ከይተርፉ፣ ተራ መምህራንን ተምሃሮን ልዑል ስለ ዝኾነ፣ ብዕቱብ ክስርሓሉ ኣዘኻኺሮም። ኣብ ግብጺ ክካየድ ዝቐነየ ሻምፒዮን ቅድድም ብሽክለታ ኣፍሪቃ 2017 ሎሚ ሰንበት ኣብ ዝተዛዘመሉ፣ ኤርትራዊ ሜሮን ኣብርሃም ተሸላሚ ብሩር ማዳልያ ኮይኑ። ኣብዚ ኣብ ከተማ ሉቅሱር ዝተኻየደ 163.6 ኪሎ ሜተር ዝሸፈነ ናይ ፍጻመ ናይ ጽርግያ ውድድር፣ ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር፣ ሜሮን ኣብርሃም ብኣዝዩ ጸቢብ ፍልልይ ብደቡብ ኣፍሪቃዊ ዊሊ ስሚዝ ተበሊጹ እዩ ካልኣይ ደረጃ ሒዙ። ብዘይካዚ፣ ዮናታን ሃይሉ ሓምሻይ፣ ዓወት ሃብቶም ድማ ታሽዓይ ደረጃ ብምሓዝ እዮም ሃገራዊት ጋንታ ቅድድም ብሽክለታ ኤርትራ ብሉጽ ውጽኢት ከተመዝግብ ክኢላ። ብደረጃ ናይ ትሕቲ 23 ዓመት ተቐዳደምቲ ሜሮን ኣብርሃም ተሸላሚ ወርቂ ማዳልያ ኮይኑ ኣሎ። ትማል ቀዳም ኣብ ዝተኻየደ ናይ ደቂ ኣንስትዮ ናይ ጽርግያ ውድድር ሞሳና ደበሳይ ሓምሸይቲ፣ ወሓዚት ኪዳነ ሻድሸይቲ፣ ወጋሕታ ገብረ ህይወት ድማ ታሽዐይቲ ብምዃን ምስ ቀዳሞት 10 ውድድረን ፈጺመን። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ኣፍሪቃ ብክልቲኡ ጾታ ኣብ ኩሉ ክሊ ዕድመ ኣርባዕተ ወርቂ፣ ሰለስተ ብሩር፣ ሓንቲ ድማ ነሓስ ማዳልያ ተሸሊማ። እዚ ከምዚ ኢሉ እንከሎ ኣብ ዙር ዖማን ክሳተፍ ዝቐነየ ኤርትራዊ ተቐዳዳማይ ክለብ ዳይሜንሽ ዳታ መርሃዊ ቅዱስ ዝበለጸ መንእሰይ ተቐዳዳማይ ኮይኑ ውድድሩ ዛዚሙ። ኣብዚ ሽዱሽተ መድረኻት ዝነበሮ ናይ ክልተ ሓይሊ ፈረስ ውድድር ደቡብ ኣፍሪቃዊት ክለብ ዳይሜንሽን ዳታ ብደረጃ ጋንታ ቀዳመይቲ ኮይና ውድድራ ፈጺማ። መርሃዊ ኣብ ሓፈሻዊ ግዜ እውን ካብ ዕዉት ጀርመናዊ ቤን ሃርማን ብ58 ካልኢት ጥራይ እዩ ድሒሩ ራብዓይ ተርታ ሒዙ።